ዓባይ ብሪጣንያ ከም ኣማስያ እቶም ካብ ሃገራ ዝተጠረዙ ሰባት ሓደ ክኣቱ ሓደ ክወጽእ ብዝብል ምስ ፈረንሳ ዝኣተወቶ ስምምዕ መሰረት ሰለስተ ዝኣባላታ ስድራ ቤት ካብ ፈረንሳ ተቐቢላ ኣብ ዘላትሉ ግዜ ናብ ፈረንሳ ክምለስ ኣብ መስርዕ ዝጸንሐ ሓደ ኤርትራዊ ድማ ጉዳዩ ብቤት ፍርዲ ደው ኢሉ ከም ዘሎ ተገሊጹ። እዛ ስድራ ቤት ን3 ወርሒ ዝጸንሕ ቪዛ እኳ እንተተዋህባ ናይ ምስራሕ መሰል ከም ዘይብላን መንግስታዊ ሓገዝ ከም ዘይወሃባን እውን ተገሊጹ ኣሎ። ኣብታ ሃገር ንኽትጸንሕ ግን ክተመልክት ክትክእል እያ። እዚ ስጉምቲ እዚ ዝውሰድ ዘሎ ኣርባዕተ ስደተኛታት ካብ ዓባይ ብሪጣንያ ናብ ፈረንሳ ድሕሪ ምምላሶም እዩ። ወሃቢ ቃል ቤት ጽሕፈት ውሽጣዊ ጉዳያት እዚ ነቶም ኣሰጋገርቲ ጉጅለታት ብዘይሕጋዊ መንገዲ ናብ ዓዲ እንግሊዝ ምእታው ዝጽወር ከም ዘይኮነ ዝገልጽ ንጹር መልእኽቲ እዩ ኢሉ። ነቶም ብንኣሽቱ ጀላቡ ዝመጹ ምእሳርን ናብ ዝመጽዎ ምምላስን ድማ ክንቅጽል ኢና ኢሉ ኣሎ። ቀዳማይ ሚኒስተር ኬር ስታርመር ነቲ ቤት ጽሕፈት ውሽጣዊ ጉዳያት ካብ ስቓይ ሰባት ምኽሳብ ዝበሎ መርበባት ዘይሕጋዊ ምስግጋር ሰባት ንምብታኽ ይሰርሕ ከም ዘሎ እውን ይገልጽ። እዚ ኣብ ደረጃ ፈተነ ዘሎ መደብ ካብ ብርክት ዝበሉ ፖለቲካውያንን ተቃወምቲ ውድባትን ተጣበቕቲ ሰብኣዊ መሰላትን ነቐፌታ ኣጋጢምዎ እዩ ዘሎ። ጸሓፊ ውሽጣዊ ጉዳያት ክሪስ ፊሊፕ ካብ ተቃዋሚ ሰልፊ እዚ መንግስቲ ምስ ፈረንሳ ዝገበሮ ስምምዕ ከምቲ መንግስቲ ቶሪ ኣቕሪብዎ ዝነበረ ውጥን ናብ ሩዋንዳ ምምላስ ውጽኢታዊ ከም ዘይከውንን ስደተኛታት ካብ ምእታው ንምክልኻል ዝኾነ ጽልዋ ከም ዘይህልዎን ገሊጹ። ዛጊት ተራእዩ ዘሎ ቁጽሪ ተመለስቲ ድማ ዝረብሕ ዘይምዃኑ እዩ ሓቢሩ። ሓደ ክኣቱ ሓደ ይወጽእ ዝብል ውጥን ኣብ ሓምለ ዝተኣወጀ ኮይኑ ብንኣሽቱ ጀላቡ ገይሮም ናብ ዓባይ ብሪጣንያ ዝኣትዉን ሕቶ ዕቑቦም ተቐባልነት ዘይረኸበን ስደተኛታት ክምለስ እዮም ክልቲአን ሃገራት ተሰማሚዐን። በዚ መሰረት ዓባይ ብሪጣንያ ከም ኣማሲኡ ካብ ሃገራ ዝተመልሰ ሰብ ነቲ መትረብ ክሰግር ዘይፈተነ ቅቡል ሕቶ ዘለዎ ውልቀ ሰብ ክትቅበል እያ። እዚ ምምላስ ተደናጉ እኳ እንተነበረ መወዳእትኡ ግን ኣርባዕተ ሰባት ናብ ፈረንሳ ክምለሱ ተኻኢሉ ኣሎ። ዝሓለፈ ሰሙን ሓደ ህንዳዊ ዜግነት ዘለዎ ስደተኛ ካብ ዓባይ ብሪጣንያ ዝተሰጎጎ ሰብ ኮይኑ ድሕሪ ገለ መዓልታት ድማ ብቤት ፍርዲ ተደናጉ ዝነበረ ኤርትራዊ ስዒቡ እዩ። ሕጂ ድማ ካልእ ናብ ፈረንሳ ክምለስ ኣብ ተርታ ዝነበረ ኤርትራዊ ጉዳዩ ብቤት ፍርዲ ደው ክብል ክኢሉ ብምህላው ንግዚኡ ካብ ምጥራዝ ድሒኑ ኣሎ። ዓለም ለኻዊ ፌደሬሽን ኩዕሶ እግሪ ዓለምና ወይ ፊፋ ሕጂ እውን ዓመታዊ ዘውፅኦ ደረጃታት ኩዕሶ እግሪ ሃገራት ዝምልከት ዝርዝር ኣውፂኡ ኣብ ዘለወሉ እዋን ን210 ሃገራት ኣብ ዝሰርዓሉ ኤርትራ ጥራይ ኣብ ዝሓለፈ 48 ኣዋርሕ ብውሕዱ ሓደ ወግዓዊ ውድድር ስለ ዘየካየደት ኣብ ደረጃታት ዘይኣተወት ሃገር ምዃና ኣፍሊጡ። ፊፋ ዘርጊሕዎ ኣብ ዘሎ ጸብጻብ ድማ እቲ ዝለዓለ ኤርትራ ዝበጽሓቶ ደረጃ ኣብ 2007 መበል 121 ደረጃ ዝተመዝገበ ክኸውን እንከሎ እቲ ዝተሓተ ደረጃ ድማ መበል 207 ኣብ 2019 ዝተመዝገበ ምዃኑ እዩ ገሊጹ። ብመሰረት ፊፋ ዘርጊሕዎ ዘሎ ደረጃታት ድማ እስጳኛ ኣብ ቀዳማይ ደረጃ ክትስራዕ እንከላ ንእስጳኛ ስዒባ ፈረንሳ ኣብ ሳልሳይ ደረጃ ድማ ኣርጀንቲና ተቐሚጣ ኣላ። ካብ ሃገራት ኣፍሪቃ ድማ እታ ኣብ ዓለም መበል 11 ደረጃ ተቐሚጣ ዘላ ሞሮኮ ቀዳማይ ደረጃ ክትሕዝ እንከላ ንሞሮኮ ስዒባ ድማ እታ ብዓለም ደረጃ ኣብ ደረጃታት ፊፋ 18 ደረጃ ሒዛ ዘላ ሴኔጋል ኣብ ካልኣይ ደረጃ ተቐሚጣ ዘላ። ንሴኔጋል ተኸቲላ ብደረጃ ዓለም ኣብ መበል 35 ዝተቐመጠት ግብፂ እያ ሳልሳይ ደረጃ ሒዛ ትርከብ። ንግብፂ ተኸቲላ ኣብ ኣፍሪቃ ኣልጄርያ፣ ኮት ዲቫር፣ ናይጄርያ፣ ቱኒዝያ፣ ካሜሮን፣ ደቡብ ኣፍሪቃ፣ ማልን ኮንጎ ዲሞክራሲያዊት ሪፓብሊክን እየን ብቐደም ተኸተል ክሳብ 10ይ ደረጃ ተቐሚጠን ዘለዋ። ካብ ኣፍሪቃ ኸኣ ብደረጃ ዓለም ኣብ መበል 203 ዝተሰርዐት ሲሸልስ እታ ዝተሓተ ነጥቢ ብምርካብ ኣብ ድሕሪት ዝተሰርዐት ሃገር ክትከውን እንከላ ሶማል፣ ሳኦ ቶሜ ፕሪንሲፔን ጅቡትን እውን ነዛ ሃገር ተኸቲለን እየን ብድሕሪት ተሰሪዐን ዘለዋ። ደረጃታት ፊፋ ሃገራት ብዘካይድኦ ኣህጉራውን ዓለም ለኻውን ወግዓዊ ውድድራት ብዝሒ ዝተመዝገበ ውፅኢትን ኣብ ግምት ኣእትዩ ዝስራዕ ኮይኑ ኣብቲ መርበብ ሓበሬታ ፌደሬሽን ኩዕሶ እግሪ ዓለም ዘርጊሕዎ ከም ዘሎ ድማ ኣብ ዝሓለፈ 48 ኣዋርሕ ወይ ከዓ 4 ዓመት ዝኾነ ወግዓዊ ፀወታ ዘይብለን ሃገራት ኣብ ዝርዝር ኣይኣትዋን እዩ ዝብል። በዚ መለክዒታት ድማ እታ እንኮ ኣብ ዓለም ኣብቲ ዝርዝር ዘይሰፈረት ሃገር ኤርትራ ጥራይ ኮይና ምህላዋ እውን ገሊጹ። ኩዕሶ እግሪ ኤርትራ ዘይከምቲ ታሪኹ ኣብ ዝሓለፈ ዓመታት እናኣንቆልቆለ ክመጽእ ዝጸንሐ ኮይኑ ብፍላይ ኣብ ዝሓለፈ ዓመታት ድማ ዝኾነ ዝጥቀስ ኣህጉራዊ ውፅኢት ኣየመዝገበን። ኣብ ውሽጢ ሃገር ዝካየድ ውድድራት ድኹም ኣብ ርእሲ ምዃኑ ብዙሓት ዓቕምን ክእለትን ዘለዎም ተጻወቲ ዕድል ኣብ ዝረኽብሉ ካብታ ሃገር ዝወፁ ብምዃኖም ብደረጃ ሃገራዊት ጋንታ ዝምዝገብ ውፅኢት ካብ ዘይረአ ነዊሕ ኮይኑ ኣሎ። ብሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ጎኒ ጎኒ እቲ ኣብ መበል 80 ዓመታዊ ዋዕላ ሓፈሻዊ ጉባኤ ውድብ ሕቡራት ሃገራት ኣብ ኒውዮርክ ምስ ዝተፈላለዩ ሰበ ስልጣን ተራኺቡ ከም ዝዘተየ ተገሊጹ። ቀዋሚት ኣምባሳደር ኣብ ውድብ ሕቡራት ሃገራት ሶፊያ ተስፋማርያም፣ ሚኒስትር ጉዳያት ወጻኢ ዋና ዳይሬክተር ኣህጉራውያን ውድባት ኤልሳ ሃይለ፣ ከምኡ ድማ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ብርሃነ ገብረ ህይወት ዝርከብዎም ላዕለዋይ ልኡኽ ኤርትራ ብ23 መስከረም ምስ ሚኒስትራት ጉዳያት ወጻኢ ሱዳን፣ ብሩንዲ፣ ግሪክን ፖርቱጋልን ኣብ ዝገበሮ ርክባት ኣብ ምዕዛዝ ክልተኣዊ ዝምድናታት፣ ኣህጉራዊ ሰላምን ጸጥታን ከምኡውን ሓበራዊ ኣገዳስነት ኣብ ዘለዎም ዞባውያንን ኣህጉራውያንን ጉዳያት ከም ዝተዘራረበ ተሓቢሩ ኣሎ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ድማ ምስ ሚኒስትር ወጻኢ ጉዳያት ግሪክ ጂዮርጂዮስ ጌራፕትሪስ ኣብ ዝገበሮ ርክብ ንኤርትራን ግሪክን ንዘተኣሳስር ሓበራዊ ረብሓታትን ስልጣንን ብምዝካር ዲፕሎማስያዊ ዝምድናታትን ቁጠባዊ ምትእስሳርን ምትሕግጋዝን ንምድንፋዕ ብዕምቆት ተዘራሪቦም። ኣብ ኣገዳስነት ጸጥታን ድሕነትን ማያዊ ኣካላት ኣብ ዝገበርዎ ዘተ ድማ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ንህልው ኩነታት ሰላምን ጸጥታን ዞባታት ቀይሕ ባሕርን ቀርኒ ኣፍሪቃን ዝምልከት መብርሂ ከም ዝሃበ እውን ብማዕከናት ዜና ግሪክ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ኣብ ሚኒስትሪ ጉዳያት ወጻኢ ኤርትራ ዋና ዳይሬክተር ኣህጉራውያን ውድባት ኤልሳ ሃይለ ብ22 መስከረም ኣብ ዝተቓንዐ ዝኽሪ መበል 30 ዓመት ራብዓይ ኣህጉራዊ ዋዕላ ደቂ ኣንስትዮ ኣብ ዘቕረበቶ መደረ፣ ኤርትራ ኣብ ዝሓለፈ 5 ዓመታት ጾታዊ ምዕሩይነት ትካላዊ መልክዕ ንምትሓዝ ዕቱብ ስጉምታት ወሲዳ ክትብል ገሊጻ። ኢትዮጵያን ኬንያን ኣብ ወተሃደራዊ ምትሕግጋዝ ዘተኮረ ወተሃደራዊ ስምምዕ ከም ዝፈረማ ተገሊጹ። ኢትዮጵያን ኬንያን ወተሃደራዊ ስምምዕ ፈሪመን ዘለዋ ላዕለዎት ሰበ ስልጣን ሰራዊተን ኣብ ኣዲስ ኣበባ ኣብ ዝተራኸብሉ እዋን እዩ። ብወገን ሚኒስትሪ ምክልኻል ኢትዮጵያ ወጺኡ ዘሎ ሓበሬታ ድማ፣ እዚ ምስ ኬንያ ተፈሪሙ ዘሎ ወተሃደራዊ ስምምዕ ኣብ መንጎ ክልቲአን ሃገራት ዝግበር ካልኣይ ወተሃደራዊ ስምምዕ ምዃኑ እዩ ተገሊጹ። እቲ ቀዳማይ ኬንያ ናጽነታ ኣብ ዝረኸበተሉ እዋን ብ1963 ምስ ኢትዮጵያ ዝተፈረመ ምዃኑ እውን ተሓቢሩ ኣሎ። ብወገን ኢትዮጵያ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ነቲ ስምምዕ ክፍርመሉ እንከሎ፣ ብወገን ኬንያ ድማ ሓለቓ ስታፍ ሰራዊት ኬንያ ጀነራል ቻርለስ ሙሪዮ ካሃሪር እዩ ነቲ ውዕል ፈሪምዎ። ብመሰረት እቲ ስምምዕ ከኣ ክልቲአን ሃገራት ኣብ ወተሃደራዊ መዳይ ምትሕብባር ክገብራ ምርድዳእ በጺሐን ዘለዋ ኮይነን፣ ኣብ ስትራቴጂካዊ ወተሃደራዊ ጉዳያት ከኣ ምትሕብባረን ከዕብያ እውን ተረዳዲአን ኣለዋ። እቲ ምትሕብባር ክገብራሉ ስምምዕ ገይረናሉ ዘለዋ ወተሃደራዊ ጉዳያት ድማ ስለያዊ ሓበሬታ ምቅብባል፣ ወተሃደራዊ ታዕሊም፣ ከምኡ ድማ ኣጽዋራት ኣብ ምስራሕን ዶባት ኣብ ምሕላውን ግብረ ሽበራ ኣብ ምክልኻልን ዘተኮረ ምዃኑ ተገሊጹ። ብወገን ኬንያ ነቲ ውዕል ዝፈረመ ጀነራል ቻርለስ ምርዎ ካሃሪሪ፣ እቲ ስምምዕ ኣብ መንጎ ክልቲአን ሃገራት ዘሎ ዝምድና ዓሚቕ ምዃኑ ክሳብ ኣብ ባህሊ እውን ዝተተኽለ ምዃኑ ዘርኢ ድሕሪ ምባል፣ ኣብ መንጎ ክልቲአን ሃገራት ዝግበር ወተሃደራዊ ስምምዕ ድማ ነቲ ዞባ ሰላምን ርግኣትን ኣብ ምምጻእ ልዑል ኣበርክቶ እዩ ዘለዎ ኢሉ። ሰራዊት ኬንያ ከኣ ምስ ሰራዊት ኢትዮጵያ ክተሓባበር ሙሉእ ድልውነት ከም ዘለዎ እውን ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።